راديو إيرنا عزوز سلامتنا تقبلوا أبسفل عليكم عالم كوينكم نمدبات راديو إيرنا تكتاتلوا زخبركم سمعتنا نايلوم ربع 19 تقمتي كل تشحن إسران كلتن زينا أنه فلما أرستاتو መንግስቲ ኢትዮጵያ ኣብ ዝቐረባ ዝተቆጻጸረን ከተማታት ትግራይ ሰብኣዊ ሓገዝ ከኣቱ ክፍቀድ ምዃኑ ገሊጹ። ላዕለዋይ ወተሃደራዊ ልኡኽ ጅቡቲ ኣብ ሶማል ምስጢራዊ ምብጻሕ ኣካይዱ። ኣብ ሱዳን ዞባ ቡሉ ናይል ኣብ ዝተወልዐ ናይ ቀቢላ ግጭት ብውሕዱ 13 ሰባት ተቐቲሎም። راديو إيرنا ዕለታዊ ዜና መንግስቲ ኢትዮጵያ ኣብ ትግራይ ኣብ ዝካየድ ዘሎ ኩናት ንሽረ ኣላማጣን ኮረምን ከም ዝተቆጻጸረ ድሕሪ ምርጋጽ ናብ ዘን ከተማታት ሰብኣዊ ሓገዝ ከኣቱ ክፈቅድ ምዃኑ ኣስሚሩሉ። እቲ መንግስቲ ኣብ ከተማ ክካየድ ዝኽእል ዝነበረ ኩናት ብምውጋድ ነተን ኣብ ሰሜንን ደቡብን ዝርከባ ከተማታት ከም ዝተቆጻጸረ ብምምልካት ምስ መሻርክቲ ኣካላት ብምዃን ናብ ነበርተን ረድኤት ንምብጻሕ ድልው ከም ዘለዩ ብመንገዲ ኣገልግሎታት ኮሚኒኬሽን ኣቡሉ ብ18 ጥቅምቲ ኣሚቱ። ብኤርትራ ዝተመርሐ ሰራዊት ኢትዮጵያ ብ17 ጥቅምቲ ንከተማ ሽረ ከም ዝተቆጻጸረ ዘረጋገጸ መግለጺ ሓይልታት ትግራይ ብወገኑ ኣብ ከቢድ ምርብራብ ከም ዝርከብ ብምጥቃስ ተወላዱ ትግራይ ናብ ቃልሲ ክጽንበሩ ደጊሞ ጸዊዑ። ዳግም ካብ ዝውላዕ 12 ወርሒ ኣቕፂሩ ዘሎ ኩናት ሰሜን ኢትዮጵያ ዝበዝሐ ክፋሉ ምስቲ ብኤርትራ ዝዋሰን ከባቢታት ይካየድ ምህላው ይፍለጥ። መንግስቲ ኢትዮጵያ ብ17 ጥቅምቲ ብዘውፅኦ መግለጺ ኣብ ትግራይ ዝቕጽል ዘሎ ኩናት ንከም ማዕርፎ ነፈርቲ ዝኣመሰለ ትካላት ፌደራላዊ መንግስቲ ንምቁጽጻር ዝዓለመ ክብል እዩ ኣስሚሩሉ። እዚ ሓድሽ ወተሃደራዊ ምዕባለታት ዝኽሰት ዘሎ ክልቲኦም ወገናት ምቁራጽ ተኩሲ ከተግብሩን ናብ ዘተ ሰላም ክምለሱን ኣህጉራዊ ማሕበረሰብ ጻውዒት ኣብ ዘውሕዘሉ ዘሎ እዋን እዩ። መንግስቲ ኢትዮጵያ ንሓይልታት ትግራይን ነቲ ብሕብረት ኣፍሪቃ ዝተጸውዐ ኣብ ደቡብ ኣፍሪቃ ክካየድ ዝተወጠነ ዘተ ሰላም ብእወታ እኳ እንተተቐበልዎ ኣብ ግብሪ ግና ኣይወዓለን። ኣብ ሰሜን ኢትዮጵያ ዝካየድ ዘሎ ኩናት ከተማታትን ስትራቴጂያዊ ቦታታትን ብምሓዝ ብወተሃደራዊ ዓወት ሓደ ወገን ክዛዘም ከም ዘይክእል ዝገለጹ ተንተንቲ እቲ እንኮ ፍታሕ ፖለቲካዊ ዘተ ጥራይ ምዃኑ የስምርሉ። ኣብ ዝሓለፈ ዓመት ሰራዊት መንግስታት ኢትዮጵያን ኤርትራን ንዝበዝሐ ክፋል ትግራይ ተቆጻጺሮም ከም ዝነበሩ ዘዘኻኽሩ ቶም ተንተንቲ ኣብ ሒደት ኣወረር ሓይሊ ሚዛን ተቐይሩ ሓይልታት ትግራይ ጸረ መጥቃዕቲ ብምክያድ ንከተማ ኣዲስ ኣበባ ንምእታው 150 ኪሎ ሜትር ክሳብ ዝተርፎም ደፊኦም ምንባሮም ኣተሓሳሲቦም። ጸሓፊ ክፍሊ ጉዳያት ወጻኢ ኣሜሪካ አንቶኒ ብሊንከን ብወገኑ ኣብ ሰሜን ኢትዮጵያ እናተጋደደ ዝመጽእ ዘሎ ኩናት ህልቂት ሰባትን ዕንወት ንብረትን የስዕብ ምህላው ዘተሓሳስብ እዩ ክብል ገሊጹ። ብጠቕላሊ ሓለቓ ስታፍ ሰራዊት ጅቡቲ ጀነራል ዘካርያ ሼክ ኢብራሂም ዝምራሕ ላዕለዋይ ወተሃደራዊ ልኡኽ ኣብ ሶማሉ ምስጢራዊ ምብጻሕ ከም ዘካየደ መርበብ ሓበሬታ ኣፍሪቃ ኢንቴሊጀንስ ኣቃሊሑ። እቲ ጀነራል ብ14 ጥቅምቲ ናብ ሶማል ኣብ ዝበጽሓሉ ኣብ ጸጥታን ወተሃደራዊ ምትሕግጋዝን ብምትኳርዮ ተመያይጡ። እንተኾነ ዝርዝር ኣይተመየጥ ኣይተነጸረን። ብ11 ጥቅምቲ እውን ላዕለዋይ ልኡኽ መንግስቲ ጅቡቲ ኣብ ኢትዮጵያ ተመሳሳሊ ምብጻሕ መክያዱ እቲ መርበብ ሓበሬታ ኣፍሊጡ። ብግንባር ንዕቀባ ሓድነትን ዲሞክራሲን ጅቡቲ ወይ ፍሩድ ዝፍለጥ ዕጡቓት ተቃውሞ ጉጅለ ብ7 ጥቅምቲ ኣብ ዞባ ታጁራ ዓስኪሩ ብልዕሊ ዝነበረ ሰራዊት መንግስቲ መጥቃዕቲ ብምክያድ 7 ከም ዝቐተለ ሚኒስትሪ ምክልኻል ሃገር ምውቃሱ ይዝከር። እንተኾነ ካብ 1991 ኣትሒዙ ኣንጻር መንግስቲ ጅቡቲ ዝቃለስ ዘሎ ፍሩድ ነቲ ብመንግስቲ ዝወፀ ወቐሳ ብምቅዋም ነቲ መጥቃዕቲ ከም ዘይፈጸሞ ገሊጹ። መንግስቲ ጅቡቲ ነቲ ሽበራዊ ክብል ዝገለጾ ጉጅለ ዝብገሰሉ ከባቢታት ይኹን ዝድግፍዎ መንግስታት ብዝምልከት ወግዓዊ መግለፂ እኳ እንተዘይሃበሉ ኣብ ደባት ኤርትራን ኢትዮጵያን ከም ዝንቀሳቐስ ግና መርበባት ዜና ይእምታ። ኣብ ሱዳን ዞባ ቡሉ ናይል ኣብ ዝተወልዐ ናይ ቀቢላ ግጭት ብውሕዱ 13 ሰባት ከም ዝተቐትሉን 24 ድማ ከም ዝቆሰሉን መግለፂ ምትሕብባር ሰብኣዊ ጉዳያት ሕቡራት ሃገራት ኦሻ ኣፍሊጡ። እቲ ኣህጉራዊ ትካል ብ17 ጥቅምቲ ብዘውፅኦ መግለፂ መሰረት ወድ ኣልማሒ ኣብ ዝተባህለት ቁሸት ኣብ መንጎ ቀቢላታት ብጉዳይ መሬት ብ13 ጥቅምቲ ኣብ ዝተወልዐ ግጭት እዩ እቲ ሞትን መቕሰልትን በፂሑ። ኣብ ሰሜናዊ ክፋል እቲ ዞባ ኣብ መንጎ ቀቢላታት ሓውሳ በርታን ኤልሓማጅን ኣብ መፋርቕ ሓምለ ኣብ ዝተጓሃረ ግጭት 105 ሰባት ከም ዝተቐትሉ መግለፂ ኦሻ ዘመልክት። እቲ መግለፂ ብተወሳኺ ኣብ ዝሓለፈ ኣስታት 2 ወርሕ ብድምር ልዕሊ 149 ሰባት ተቐቲሎም ምህላዎም ኣገንዚቡ። ካብቲ ብተደጋጋሚ ዝውላዕ ዘሎ ግጭታት ዝሃደሙ ኣሽሓት ነበርቲ ቁሸታት ተዘማዲር ርግኣትን ጸጥታን ናብ ዘለዋ ርእሰ ከተማ ዞባ ቡሉ ናይል ዝኾነት ኤደማዜን ይውሕዝለዉ። ዞባ ቡሉ ናይል ናይ ሱዳን ምስ ክልል ቤንሻንጉል ጉሙዝ ናይ ኢትዮጵያ ዝዳወብ ተኣፋፊ ጸጥታ ዘለዎ ከባቢ እዩ። ዝኸበርኩም ሰማዕትና ዜና ኣብ ተፈጺሙሎ راديو إيرنا